ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርጉ፣ ተራኺ ሃብቶም ሓጎስ። ታሽዓይ ክፋል ካብ ዝሓለፈ። ፍናን ብፌስቡክ ንሰናይት ዝረኣያ ዓይኑ ይብራህ ኢሉ ኣብ ፌስቡክ ከም ዝዘርግሓ ሰልየ ከም ዝረኣያ እሞ ምስ ተደዋወሉ ፍናን ሓብተያ ከም ዝበሎ ሰልየ ንሰናይት ቅድሚ ንፍናን ምርኻቡ ከም ዝሓተታ እሞ ሰናይት ድማ ስእሊ ፍናን ምስ ረኣየት ሰንቢዳ ውናኣ ከም ዘጥፈአት ሕክምና ከይዳ ቀዳማይ ረድኤት ምስ ዝተገብረላ ከም ዝሓወየት ድሕሪኡ ፍናን ንሰልየ ሓፍተይ እያ ኢሉ ከም ዝጸሓፈሉ እውን ፈሊጣ ሓወያ ከም ዝበለቶ ንፍናን ድማ ቴሌፎን ቁጽሪ ከም ዝሰደደሉ እንተኾነ ግን ፍናን ደጋጊሙ ፈቲኑ ከም ዘይሰርሓሉ ሰሚዕና ነይርና። ቀጺልና ሰናይ ጥንሳ ከተስድዶ ምስ ምሕረት ምስ ዶክተርን ቆጸራ ሒዘን ሰሎሙን ከይፈለጠ ከስድድኦ ከም ዝኸዳ ዶክተር ድማ ጥንሲ መነጸሊ ንሰናይት ኣርባዕተ ክኒንያ ከም ዝሃባ እሞ ሰናይት ቅድሚ ክኒንያ ምውሓጣ ዓሚቕ ጸሎት ከም ዝገበረት ድሕሪ ክኒንያ ምውሓጣ ግን ሰናይት ከብዳ ክትቅረጽ ምስ ጀመረት ዓው ኢላ እውይ ከም ዝበለት ሰሚዕና ነይርና። እንሆ ድማ ታሽዓይ ክፋል ከም ዝስዕብ ነቕርበልኩም። ዶክተር ተቓላጢፉ ደቂሶም ዘለዉ ሕሙማት ንኸይርበሹ ንሰናይት ብኽልተ ኢዱ ገይሩ ኣፋ ዕብስ ኣበላ። ሰናይት ቅርጸት በርቲዕዋ ትገብሮ ጠፊእዋ። ውይ ኣቲ ድንግል ማርያም ኣደይ፣ ወላዲት ኣምላኽ እመ ብርሃን ኣደይ፣ የሕሊፍ ከይትሃብኒ እንዳበለት ንማርያማ ክትልምን ጀመረት። እቲ ህፃን ካብ ደም ናብ ስጋ ተመሓላሊፉ ስለ ዝጸንሐ ከቢድ ስቓይ ዘሳቕያ ነይሩ። ማለት ናብ ደም ክቕየር ዝነበሮ ተኽእሎ ትሑት እዩ። ብዝገበረቶ ሓጢኣት ብውሽጣ ከቢድ ጣዕሳ ስቓይን ተሓዋዊስዋ ሰናይት ናብ ሞት ገጻ እያ ተቐራሪባ ነይራ። ሓይላ ደኺምዋ ኣዒንታ ክትግምጥሎ ጀመረት። ዝተበደለቶ በደልን ዘሕለፈቶ ወፅዓን ስቅያትን ግዲ ተጻሒፍላ ጸኒሑ ድንግል ማርያም ብዓይኒ ምሕረት እያ ጠሚታታ። ብኽንደይ ስቓይ ጥንሳ ከይድላ ዓሚቕ ትንፋስ ክትተንፍስ ጀመረት። እቲ ጥንሲ ግን እዚ ዘይበሃል ብቐሊል ዘይትካእ ማእለያ ዘይብሉ ደም እዩ ለኪምላ ኸይዱ። እቲ ጥንሲ ደም ወዲእላ ካብ ደቂሳቶ ዝነበረት መደቀሲኣ ምትሳእ ምስ ሰኣነት ዶክተር እቲ ጥንሲ ብሰላም ብምኻዱ እንዳተሓጎሰ እንታይ ኮይና ምትንሳእ ኣብያ ኢሉ ርኢ እንተበላ ጓል ደም ወዲኣ ጸኒሓቶ። መርመራ እንተገበረላ ነቲ ደም ንኽፈልጦ ካብቲ ሓደ ወዲ ሰብ ክውንኖ ዝኽእል ንታሕቲ ኮይኑ ጸንሐ። ካብቲ ኣብ ፍሪጅ ተቐሚጡ ዝነበረ ደም ምስ ናታ ዝሰማማዕ ደም ድማ ሰኣነ። ንምሕረት ጸዊዑ ኩሉ እቲ ሰናይት ኮይናቶ ዘላ ከየጉደለ ነገራ። ጥንሲ ኸይድላ ኣሎ። ደም ግን ብብዝሒ ስለ ዝኸዳ ክትልግስላ ትኽእሊ ዲኺ? መርመራ ክገብረልኪ? ምስ በላ ምሕረት ጥንሲ ኸይድላ ምስ ሰምዐት ሕጉስ ኢላ ሕራይ ይልግሰላ ኢላቶ መርመራ ክትገብር ንውሽጢ ክላስ ኣትያ። መርመራ እንተገበረት ምስ ናይ ሰናይት ደም ዘይሰማማዕ ኮይኑ ጸንሐ። ዶክተር ንምሕረት ደም ክዝይሮ እዩ ኢሉ ናይ ሰናይት ከዓ ኣይ ስለዚ ክኸውን ኣይክእልን እዩ በላ እሞ ምሕረት ንመን እየ ዝዛረቦ ኢላ ሕርብት ኢልዋ ብሓሳብ ላዕልን ታሕትን እንዳበለት ትገብሮ ጠፊእዋ ኣማራፂ እውን ሰኣነት። ግን ከዓ ካብ ሰሎሙን ተሓቢእኻ ዝሕባእ ጉዳይ ኣይኮነን ኢላ ክትነግሮ ክመጻ ኩሉ እቲ ምስጢር ከተፍልጦ ኢላ ናብቲ ሕክምና ክመጻ ከም ዘለዎ ደው ኢላ ሓበረቶ። ሰሎሙን ብስንባደ ይደንጉየን ራክሻኡ ብኢዱ ኮይናትሉ ብፍጥነት እንዳተሓንበበ ኣብቲ ሕክምና ደበኽ በለ። ቅድሚ ኩሉ ኣብቲ ቁጥሪ ኣፍ ደገ ናይቲ ሕክምና ንምሕረት ምስ ረኸባ ዝኾነ ሰላምታ ከይሃበ "ደሓን ድያ ሰኑ? ኣበይ ኣላ?" ኢሉ ምስ ሓተታ ምሕረት "ደሓን እያ፣ ሓንሳብ እሞ ተረጋጋ ክዕለካ እየ" ኢላ ደው ኣበለቶ። ሰሎሙን ግን ብፍጹም ክረጋጋእ ኣይክእልን። ምኽንያቱ ንሱ ጥራይ ዝፈልጦ ኣብ ማህፀን ሰናይት ፍረ ብርኩ ከም ዘሎ ስለ ዝፈልጥ፣ ማለት ኩሉ ግዜ ዘስተውዕለላ ነይሩ። ዝዝበልዐቶ ከምልሳ ምስ ተዓዘበ 100 ካብ 100 ካብኡ ከም ዝጠነሰት ንርእሱ የእሚንዎ እዩ ጸኒሑ። ምሕረት ሕክምና ኣለኹ ምስ በለቶ እውን ቀጥታ ሰናይ ዘይትፈልጦ ፍረ ብርኩ ተሰኪማቶ ዘላ እዩ ተራእይዎ። ግን ክረጋጋእ ስለ ዘለዎ ንምሕረት "ሕራይ" ኢሉ ኣብቲ መጸበዪ ሕሙማት ኮፍ ኢሉ፣ "ምሕረት ሓፍተይ፣ ከመይ ድዩ ገይርዋ?" ኢሉ ሓተታ። ምሕረት ነብሳ ብፍርሒ እንዳንቀጥቀጠ፣ "ኣታ ሰሌ ሓወይ፣ ንስኻ ዘይፈለጥካዮ ነገር እዩ ኣጋጢምዋ። ንሰኑ ናይ መን እዩ ዘይፈልጦ ጥንሲ መርመራ እንተገበረት ኣብ ማህጸና ጥንሲ ጸኒሕዋ።" ሰሌ ዝተናደደ ክመስል፣ "እንተጸንሓኸ እሞ?" ኢሉ ዕጽው ኣበላ። ምሕረት እንታይ ኮይኑ ደኣ ዘይሰንበደ ኢላ እንዳተገረመት፣ "ኣታ ሰሌ፣ እንታይ እሞ ክትገብር እያ? ርእሳ ምቁጽጻር ስኢናቶ፣ ናይ መን ኢለ ከዕብዮ ክወልዶ ኢላ ኸኣ በቃ ሰዲዳቶ" ምስ በለቶ ሰሎሙን ርእሲ ሒዙ ዓው ኢሉ ድማ፣ "እዋይ ወደይ!" እንዳበለ ኣፍ ኮፍ ኢልዎ ዝነበረ ኮፍ መበሊ ውርድ ኢሉ ኮርምይ በለ። ምሕረት ሰንቢዳ ብኽልተ ኢዳ ገራ ናይ ስንባደ ምልክታ ኣፋ ዓበሰቶ። ሰናይት ረባሺ ድምጺ "እዋይ ወደይ" ትብል ድምጺ ሰሚዓ። እቲ ድምጺ ኸኣ ናይ ትፈልጦ ሰብ ኮይኑ ተሰምዓ። ክትዛረቦ ደለየት፣ ግን በየን ሓይሊ እያ እሞ ክትዛረብ? ደም ወዲኣ ኢንፊጅን ወሲዳ እያ ትስትንፍስ ነይራ። ደሓር ግን ሃንደበት እቲ ደቂሳትሉ ዘላ ክላስ ተኸፍተ እሞ ኣብ ቅድሚኣ ትፈትዎን ተኽብሮን ሰብ ደው ኢሉ ረኣየቶ። ሽሞም መጸውዒ ዝኸውን ሓይሊ ወላ እያ ስኢና ነይራ። ብትሑት ድምጺ ግን፣ "ሰሌ ሓወይ" በለቶ። ሰሌ ግን ናይ ሰናይት ኣየሕሚሞን፣ ውሉዱ ጥራይ እዩ ዝረኣዮ ነይሩ። "ሰኑ፣ ሰኑ ተጋጊኺ። ንምንታይ ንዓይ ከየማኸርክኒ ናብዚ ውሳነ እዚ ኣቲኺ?" ኢሉ እንዳተዛረበ፣ ምሕረት ዶክተር እውን ደድሕሪኦም ናብቲ ክፍሊ ኣተዉ። ዶክተር ንሰናይት የእዳዋ ኣብ ግንባራ እንዳቐመጠ ኣብ ከመይ ኩነታት ኣላ ፈሊጡ ንምሕረት ጸዊዑ፣ "ሰናይት ደሓን ኮይና ኣላ። ደም ክልግሰላ ዝኽእል ሰብ ግን ብቕልጡፍ እንተዝርከብ ሕጂ ምተስእት ነይራ" ምስ በላ፣ ሰሎሙን ጽን ኢሉ ክሰምዕ ጸኒሑ፣ "ኦኬ ዶክተር፣ ኣነ ክልግሰላ ይከኣል ድዩ?" ኢሉ ሓተቶ። "እወ፣ ይከኣል እዩ፣ ጸገም የለን። በል ኣብታ ክላስ ኣቲኻ መርመራ ጌርካ ምጸኒ" በሎ። ሰሎሙን ናብቲ ዝተባህሎ ክፍሊ ከይዱ መርመራ ገይሩ ውጽኢት ደሙ ሒዙ ናብ ዶክተር ተመልሰ። ዶክተር ውጽኢት እቲ ደም ምስ ረኣየ ብታሕጓስ ፍንጭሕ በለ። ማለት ሰናይት ብኸመይ ሓውያ ንገዛኣ ትኸይድ ኢሉ ስለ ዝሓስብ ዝነበረ፣ እንታይ እቲ ምኽንያት እንተበልካ፣ እቲ እልቢ ዘይብሉ ገንዘብ መታን ክበልዕ እዩ። ንሰሌ ፍሽኽ ፍሽኽ እንዳበለ፣ "ንዓ በል በዚ ደቅስ" ኢሉ ብየማናይ ጎድኑ ንሰናይት ተደቂሱ፣ እቲ ዝግብኦ መራፍእ ወጊኡ ከም ዝልግሰላ ገበረ። ምሕረት ኣብ ኣፍ ደገ ናይቲ ክፍሊ ደው ኢላ ሓጎሳ ወሰን ሰኣነትሉ። ሰናይት ቀስ ኢላ ርእሳ ናብ ሰሎሙን ገጻ ጥውይ ኣበለት። ሰሎሙን እውን ገጽ ዝፈትዋ ጓል ክርኢ ኢሉ የዒንቱ ናብ ገጻ ልኢኹ ብምጽናሕ ክልቲኦም ኣብ ሓደ መስመር ምጥምማት ተጋጨዉ። ሰናይት ብድኹም ፍሽኽታ ድማ ፍሽኽ በለቶ። ክልቲኦም እንዳተጠማመቱ ከለዉ ድማ ምሕረት ምሳሕ ዝኾኖም ንኽተምጸሎም ኢላ ንገዛ ክትከይድ ተበገሰት። "ሰሌ ሓወይ፣ ኣነ በሉ ከይደ ገዛ በጺሐ ክመጽእ እየ" ምስ በለቶ፣ ሰሎሙን፣ "እሺ ሕራይ፣ እንኪ በሊ እዚ መፍትሕ" ኢሉ ካብ ጅብኡ ኣውጺኡ ክህባ ኢሉ ኢዱ እንደወጣወጠላ ከሎ፣ ምሕረት እቲ ሰናይት ትጥቀመሉ መፍትሕ ምሳኣ ስለ ዝነበረ፣ "ኖ፣ ኣለኒ ደሓን" ኢላ ንገዛ ራክሻኣ ተሰቒላ ከደት። ገዛ በጺሓ ማዕጾ ክፍት ኣቢላ እንተኣተወት፣ ዋና ከም ዘይብላ ናይ ሰሎሙን ቴሌፎን ቻርጅ ክትመልእ ኢሉ ዝገደፋ ንበይና ዓንገረር ክትብል ጸንሐታ። ቅርብ ኢላ እንተረኣየታ ድማ ልዕሊ 10 ዝኸውን ደወል ጸንሓ። እንዳረኣየታ ከላ ድማ መሊሳ ተደወለት። ርእይ እንተበለቶ ሽም ዘይብሉ ናይ ደገ ቴሌፎን ኮይኑ ድማ ጸንሓ። ብዘይ ፍቓድ ብድፍረት እሞ ኸኣ ናይ ደገ ናይ ውሽጢ ሃገር እኳ ከይኸውን ገዲፍዋ ወጺኡ ኣሎ ክብሎም እየ ኢላ ትቕብል ኣቢላ ሄለው በለቶ። ፍናን ተቐቢሎምኒ ኢላ ብታሕጓስ እንዳተሳራሰረ፣ "ሄለው ሓፍተይ ናተይ፣ ከመይ ትኾኒ? ሰላም ድዩ?" ምስ በላ ምሕረት ካልእ ዘረባ ክትውስኽ ኣይደለየትን። "ሰላም እየ ሓወይ፣ ዋናኣ ወጺኡ ኣሎ እባ ጸኒሕካ ደውለሉ" በለቶ። ፍናን ህውኽ ኢሉ፣ "ኖ፣ ኖ፣ ኖ፣ ኖ ሓፍተይ፣ ንዓይ ኩላኹም ሓደ ኢኹም። ኣነ ፍናን ይበሃል። ሰናይ ትበሃል ንእሽተይ ሓፍተይ ምሳኹም ኣላ መስለኒ" ኢሉ ብቕልጡፍ መልእኽቱ ኣመሓላለፈ። ምሕረት ስንብድ ኢላ፣ "ኦ፣ ንስኻ ናይ ብሓቂ ፍናን ሓው ሰናይት ኢኻ?" ኢላ ሓተተቶ። ፍናን፣ "እወ፣ ጽቡቕ ኣለኺ። ኣነ ፍናን እየ። መን ኢኺ እሞ ሽምኪ?" ኢላ ሓተታ። ምሕረት ኣይኣመነትን፣ ሰጋእ መጋእ እንዳበለት፣ "ኣነ ምሕረት እየ ዝበሃል" ኢላ ሽማ ምስ ነገረቶ፣ ፍናን፣ "ሕራይ ምሕረት ሓፍተይ፣ ኣነ ዓስብኺ ክኸፍለኪ እየ። ፕሊስ ሕጂ ግን ምስ ሰናይት ከተራኽብኒ ትኽእሊ ዲኺ? ኢሉ ሕቶ ወርወረላ። ምሕረት ብውሽጣ ክትዛረብ ጀመረት። ኣንታ እዛ ጓልስ ክሓልፈላ ይመስለኒ። መከራኣ ከውድኣላ ይግዲ ኢላ ድሕሪ ምዝራብ፣ ፍናን ሓወይ ጸገም ዝበሃል የለን። ሰናይት ጽቡቕ እያ ዘላ። ሕጂ ግን ይቕረታ ግበረለይ፣ ሰኑ ኣብዚ የላን። ወጺኣ ዘላ እሞ እዛ ዝህበካ ቴሌፎን መዝግባ፣ ንሰኑ ክትረኽብ ኣብ ዝደለኻሉ ናብዚኣ ደውል፣ ከራኽበካ እየ ኢላ ናብ መንበር ቴሌፎና ሃበቶ። ፍናን፣ ሕራይ ምሕረት ሓፍተይ፣ የቐንየለይ፣ ክድውል እየ ኢሉ ቴሌፎን ዓጽዩ፣ መዓስ ኮን እያ ድምጻ ዝሰምዕ እንዳበለ ክጽበያ መሬት ወጊሑ ዓሪቡ ድቃስ ዘይብሉ ድቃስ ደቀሰ። ሓበን ንመዓስከር ሸገራ ኣብ ክፋንዋ ኢሉ ኩሉ እቲ በብሓደ ንእንዳ ሻሂ ዝኸውን መሳርሒ ኢሉ ዘጥረዮ ንብረት ናብ ከምኡ ዝኣምሰሉ ተጸበይቲ ብጫ ወረቐት ኩሉ በብሓደ ጸብጻብ ገይሩ ሸይጡ ወረቓቕቱ ጠርኒፉ ቀጣን ገፋሕ ብጫ ብሓደ እሙን መሳርሕቱ ብገንዘብ ብሕሳብ 7,000 ዶላር ንኻርቱም የሕሊፉ ንሱ ኸኣ ብታህሪብ ንኽወጽእ ብ300 ዶላር ተሰማሚዑ ምሸት ሰዓት 9:30 ኣከባቢ ንኽወጽእ ኣብ ሶማል ዝበሃል ገዛውቲ ምስ ከምኡ ዝኣመሰሉ ብጸልማት ብዛሕሊ እንዳተቐፍቀፉ ክጽበዮም ሰዮም። ንኽትወስዶም ኢላ ዝመጸት መኪና ስልያ ናይ ሸገራ ኣብ ንኸይርእይዋ ብጸልማት መብራህቲ ኣጥፊኣ ናብ በዓል ሓበን ብጾቱን ኣጸጊዑ ያላ ያላ ቀልጥፍ ኣይትደንጉ ኢሉ ንኹሎም በብሓደ ጽዒንዎም ብማእኸል ትግራይ ዝበሃል ገዛውቲ ጥሒሱ ከም ንፋስ እንዳተሓንበበ ውሽጢ ገምገም ባሕሪ ኣብጺሕዎም ንድሕሪት ግምጥል ኢሉ ተመልሰ። ጃልባ ሒዙ ኣብ ገምገም ባሕሪ ክጽበዮም ዝጸንሐ መንእሰይ ምስ መጽዎ ትቕብል ኣቢሉ ናብቲ ጀልባ ጽዒንዎም ነታ ሓጻር ባሕሪ ሰለል እንዳበለ ኣስጊሩ ብእግሮም ናብቲ ጥቓ ባሕሪ እትርከብ ግርብ እትበሃል ከተማ ብጸሊም የእትዩ ተቐበልቲ መኪና ክሳብ ትመጾም ኣብ ሓደ ካንሸሎ መኽዘን ንኸባቢ 2 ሰዓት ዝኸውን ኮፍ ኣቢልዎም ጸኒሑ። ተቐባሊት ሚላኖ ዝሽማ መኪና ናብቲ ካንሸሎ ጸጊዖም በብሓደ ጽዒኖሞም ጉዕዞ ናይ ሓጀር ናይ ካርቱም ሄሎም ጀመርዎ። ከም ንፋስ እንዳተሓንበቡ ሙሉእ ለይቲ ክሳብ ዝወግሕ ማለት ካብ ሰዓት 1:45 ኣትሒዞም ክሳብ ዝወግሕ ጸሓይ ክሳብ ዝበርቕ ክጓዓዙ ሓዲሮም ንግሆ ሓጀር ዝበሃል ቦታ ኣተዉ። ሓበን እትው ምስ በለ ይመጽእ ኣለኹ ንኽብላ ኢሉ ንሰናይት ደጋጊሙ ፈተነላ። ቴሌፎን ሰናይት ግን ካብቲ መድሃኔ ዝድውለላ ተዓጽያ ኣይትሰርሕን እያ ነይራ። ሓበን ብውሽጡ ደሓን ክረኽባ እየ ንሰኑየ ኢሉ እንዳሓሰበ ቁርስኹም ቁረሱ ኢሎም ኣቑረስዎም። ድሕሪ ቁርሶም እቲ ብኾፉ ዘዋፍር ሰምሳሪ መጺኡ ንኹሎም ብዓይኑ ኮሊሉ ያላ ያላ እንዳበሎም ከሎ 10ይ ክፋል ይቕጽል። ብዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት።